ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ እውን ንኹልና ትጠቕመና እያ ዝበልኩ ሓንቲ ኣገዳሲት ኣርእስቲ ሒዘ ቀሪበ ኣለኹ። ናይ ሎሚ ትምህርትና እምበኣር ብዛዕባ ኣሸገርቲ ሰባት ብኸመይ ንሕግዞም እያ ትብል፣ ወይ how to deal with difficult people። እንታይ ማለት እዩ? ኣብ ዝሓለፈ ክልተ ሰለስተ ቪድዮታት ብዛዕባ ባህርያት ናይ ሰባትን ብፍላይ ድማ እቶም ቁሩብ ኣሉታዊ ዝኾነ ኣተሓሳስባን ባህርያትን ዘለዎም ሰባት ብኸመይ ነለልዮም፣ ብኸመይ ኣብ ነብስና ሕማቕ ከየጋጠሙ ከለዉ ቀልጢፍና ኣለሊና ህይወትና ንኣሊ ኣብ ዝብል ኣተኲረ ገይረ ነይረ። እንተኾነ ኣብ ህይወት ኩሉ ግዜ ኣይኮነን ካብ ሰብ ትሃድም፣ ሓደ ሓደ ግዜ ክትዕሪ እውን ሓላፍነት ኣለና እንድዩ። ክሳዕ ክንድኡ ሓላፍነት የብልናን ኣብ ማንም ሰብ ክንዕሪ፣ ነብስና ክንዕሪ። ዕላማ ናይዚ ቻነል ኩሉ ግዜ ደጋጊመ ከም ዝብሎ ንሰባት ንኽንዕሪ ኣይኮነን፣ ነብስና ንኽንፍትሽ፣ ነብስና ንኽንዕቢ፣ ነብስና ንኽንዕሪ። ብኻልእ ኣዘራርባ ኩሉ እቲ ትምህርቲ ንነብስና ጥራይ ከም መስትያት ጌርና ክንፍትሻ እንተኽኢልና ምስ ካልኦት ሰባት ጸገም ኣይክህሉን እዩ። መብዛሕትኡ ሰብ ዝከታተል ቀስ እናበለ ነብሱ ክዕሪ ስለ ዝኽእል እዚ ጸገማት እዚ ከጋጥም ኣይኮነን ኢለ እየ ዝኣምን ኣነ። ግን ኩሉ ሰብ ኣይኮነን ናተይ ቪድዮ ዝርኢ ወይ ኩሉ ሰብ ኣይኮነን ነዚ ዓይነት ትምህርቲ እዚ ከምዚ ዓይነት ኣፍልጦ ወይ ኣዌርነስ ዘለዎ። ስለዚ ነቶም ከምኡ ዘይብሎም ሰባት ከ እንታይ ክንገብሮም ንኽእል? ብኸመይ ክንጸልዎም ንኽእል? እንታይ ዓይነት ጽልዋ ኣብ ህይወቶም ከነምጽእ ንኽእል? ብኸመይ ንህይወትናን ንህይወቶምን ዝሕግዝ መንገዲ ክንፈጥር ንኽእል ኣብ ዝብል ንኹልና ትጠቕመና ዝበልኳ መኻሪት ቪድዮ ሒዘልኩም ቀሪበ ኣለኹ እሞ ቀጥታ ናብ ትሕዝቶኣ ክወስደኩም። እምበኣር ኣርእስቲ ናይ ትምህርትና ሎሚ how to deal with difficult people, eight important ወይ powerful tips ወይ ምኽሪ ማለት እዩ። ከመይ ጌርና ኣሸገርቲ ወይ ኣጭበርበርቲ ሰባት ወይ ባህርያቶም ሕይል ዝበሉ ሰባት ከመይ ጌርና ምስኦም ንኸይድ፣ ብኸመይ ንጓዓዝ፣ ዕላማና ድማ ነብስና ንምክልኻል ጥራይ ዘይኮነስ ንዕኦም ከመይ ጌርና ኣወንታዊ ጽልዋ ኣብ ህይወቶም ክንገብር ንኽእል፣ ነቲ ዘይረኣዮም ዘሎ ነገራት ከመይ ጌርና ከም ዝረኣዮም ክንገብር ንኽእል። ምናልባት ኣሸጋሪ ወሃቢ ስራሕ ክህልወና ይኽእል፣ ኣሸጋሪ ሓላፊ ናይ ስራሕ ክህልወና ይኽእል፣ ኣሸጋሪ ጎረቤት ክህልወና ይኽእል። ንሕና ቀጥታ ክንጸልዎም ዘይንኽእል ግን ግድን ኣብ ከባቢና ክህልዉ ዘለዎም፣ ከምኡውን በቲ ኮይኑ ባህርያቱ ፍልይ ዝበለ በዓል ቤት ወይ መጻምድቲ ክህልወና ይኽእል፣ ከምኡውን ሓው ወይ ሓፍቲ ክህልወና ይኽእል። ካብዚኦም ሰባት እዚኣቶም ብቐሊሉ ክትርሕቕ ኣይትኽእልን ኢኻ። ስለዚ ብዝተኻእለ መጠን ምስኦም ብኣወንታ ክትጸልዎም፣ ናብቲ ቅኑዕ መንገዲ ክትወስዶም ኣገዳሲ ስለ ዝኾነ ብዛዕባኡ ክንርኢ ኢና ማለት እዩ። እታ ቀዳመይቲ ምኽሪ ወይ ማዕዳ listen to them። መብዛሕትኦም እዞም ሰባት ከምዚ ዓይነት ባህርያት ዘለዎም ብዙሕ ግዜ ሕማቕ ስለ ዝኾነ ባህርያቶም ጽን ኢሎም ዝሰምዕዎም ሰባት ኣይረኽቡን እዮም። ስለዚ ንሕና ጽን ኢልና ክንሰምዖም ክንፍትን ከለና፣ some are there because no one tried to listen and understand them። ገሊኦም ሰባት ኣብ ከምዚ ደረጃ በጺሖም ዘለዉ ካብ ኣተዓባብዮም ክኸውን ይኽእል፣ ካብቲ ዝነበርዎ ኩነታት ወይ ከባቢ፣ ከምኡ እውን ዝተፈላለየ ጸገማት ኣብ ህይወቶም ዘጋጠሞም ንሱ ጸልይዎ ክኸውን ይኽእል እዩ። ስለዚ መብዛሕትኡ ግዜ ከምዚ ዓይነት ባህርያት ነዊሕ ግዜ ስለ ዘለዎም ምናልባት ካብ ዘይምስትውዓል ዝተላዕለ ብዙሓት ሰባት ክሃድምዎምን ክሰምዕዎምን ኣይክእሉን እዮም። ስለዚ ክንዲ ንዑ ክእርሙ ዝኽእሉ ኩሉ ግዜ ሓደ ኣሸጋሪ ዝኾነ ባህሪ ሒዞም ክኸዱ ክጓዓዙ ይመርጹ ማለት እዩ። ብዙሕ ግዜ ኣብ ህይወቶም እውን ጸገማት የጋጥሞም እዩ። ነዚኦም ሰባት እዚኣቶም ሕጂ ንሕና ፈሊጥና ቅድም ክንሕግዞም ድሌት ተለና ኮይኑ ሓላፍነታውያን ኮይንና ክንሰምዖም፣ ጽን ኢልና ክንሰምዖም ንፈትን። ካልኣይ ክንሰምዕ ከለና ማለት እዩ listen with curiosity። ክንሰምዕ ከለና ሲ ነቲ ዝብልዎ ዘሎ ንኽንፈልጥ ኢልና ንስማዕ። ንኽንመዝኖም ወይ ንኽነተባብዖም ወይ ገለ ዘይኮነሲ ብርድኢት ንስማዓዮም። እቲ ዝብልዎ ዘለዉ ሲ እንታይ ምዃኑ ንኽንርድኦ ንኽንፈልጦ ልብና ከፊትና ንስማዓዮም። Speak with honesty። ካልኣይ ድማ ክንዛረብ ከለና ካብ ልብና ሓቂ ንዛረብ፣ ሓቀኛ ነገር ንዛረቦም። ከምዚ ንዕኦም ዘሐጉስ ወይ ፌክ ዝኾነ ባህርያት ከነርኢ የብልናን፣ ወይ ከይፈልጡና ኢልና ከነብሎም የብልናን። ኩሉ ግዜ ክትገብሮ ቀሊል ኣይኮነን፣ ግን ኣብቲ ንህቦ ግዜ ግልፂ ኮይንና ምሶም። እንደገና act with integrity፣ ናትካ በቲ ቅኑዕ መንነትካ ወይ በቲ ቅኑዕ ኢንቴግሪቲ ከመይ ክንብሎ ንኽእል፣ ካብቲ ንስኻ ኣወንታዊ ኢልካ ትኣምኖ ተበጊስካ ትገብሮ ማለት እዩ። ስለዚ ነቲ ንሕና ንገብሮ እውን ንኣምሰሉ ዘይኮነስ ካብ ምሉእ ልብና ዝተበገሰ ግብሪ እውን ክንሕውሰሉ ኣለና። ስለዚ ክንሰምዖም ኣለና። ክንሰምዕ ከለና ኸዓ ክንዕዘብ ኢልና ገለ ጥራይ ዘይኮነሲ፣ የስ ክንዕዘብ ኣለና እንድዩ። ክልተ ነገራት እዩ። ንሕና ሰብ ኢና። ንሮቦት ኢኻ ፃዕዳ ወይ ፀሊም፣ ሓደ ወይ ክልተ ኢልካ ተረድኦ እምበር ሰባት መምዘኒታት ኣለና። ንመን ይግብኦ ንመን ኣይግብኦ ንፈልጥ ኢና። ስለዚ ኩሉ ከምዚ ግበር ነዚኣ ሓደ ብሓደ ዳይሬክሽን ወይ መምርሒ ኣይወሃበናን እዩ። መሰረታዊ ማዕዳ እዩ ዝወሃበና። ኣብ ውሽጡ ግን ንሕና ኣተሓሳስባና ወሲኽና ክንኣልዮ ንፈትን። መብዛሕትኹም ሓደ ብሓደ መልሲ ስለ ትደልዩ ይመስለኒ ብዙሕ ሕቶታት ስለ ትሰዱለይ ዘለኹም። እዚ ጀነራል ዝኾነ ማዕዳ እዩ እምበር ስፐሲፊክ ነፍሲ ወከፍኩም ነፍሲ ወከፍ ዘጋጠመ ከም ዝግበሮ ማለት ኣይኮነን። ኣብ ብዙሕ ግዜ ግን ብዘየድሊ ነገር ከይንፅሎ ተሪር ዝኾነ ፐርሶናሊቲ ንክህልወና እዩ እቲ ዕላማ እምበር ከምዚ ንሰባት መምዘኒ ንክንጥቀመሉ ወይ ኣብ ሰባት ብድዐ ንክንገብር ኣይኮነን ፍፁም። እዚ ዕላማ ናይዚ ቻነል ወይ ዕላማ ናይ ትምህርተይ ኣተሓሳስባና የዕቢና ምስ ሰብ፣ ምስ ከባቢና፣ ምስ ነብስና ልዕሊ ኩሉ ብሰላምን ብፍቕርን ብቕሳነትን ክንነብር እዩ እምበር ካብ ሰባት ንሰባት ክንክዕብ፣ ንሰባት ክንዕቕ፣ ንሰባት ክንፀርፍ ኣይኮነን። ኣነ እውን ከምኡ ኣይኮንኩን ከም ሰብ። ስለዚ እቲ ሓቀኛ ትምህርቲ ክርዳእና ክኽእል ኣሎ። ቁፅሪ 2፣ remain calm and don't argue። እዞም ኣሸገርቲ ሰባት መብዛሕትኡ ግዜ ብፍላጥ ይኹን ብዘይፍላጥ መብዛሕትኡ ግዜ እንታይ ክገብሩኻ ይፍትኑ? ከሕርቑኻ ወይ ከንፀርፅሩኻ ይፍትኑ። ብኣዘራርብኦም ድዩ፣ ብተግባሮም ድዩ፣ ብናይ ክትዕ መንፈሶም ድዩ፣ ብዝኾነ ኣርእስቲ ክካትዑን ክጨቃጨቑን ስለ ዝደልዩ ቀልጢፎም እዮም ዘሕርቑኻ። ሕርቃን ተሓሪቕካ ከዓ ንዖም ንቡር እዩ፣ ለሚዶሞ ዘለዉ እዮም። ስለዚ እዚ ብምግባርካ ነብስኻ ተሃሲ፣ ነቲ ዘሎ መድረኽ ተሃስዮን ተበላሽዎን እምበር ኣይትዕርዮን ኢኻ። ንሳቶም ብሕርቃን ዝርድኦም ሰባት ኣይኮኑን። ስለዚ እንታይ ክትገብር ኣለካ? ክትዝሕል ኣለካ። በንጻሩ ዋላ እኳ ፕሮቮካቲቭ ተኾነ እቲ ነገሮም፣ ዋላ እኳ ንክትምልሰሎም ዘገድድ እንተኾነ እቲ መድረኽ፣ ህድእ ክንብል ኣለና። Getting upset will only make matters worse። እንድሕር ሓሪቕና ወይ እንድሕር ነዲርና ነገራት መሊሶም ከም ዝበላሸውን ካብቲ ዘለዉ ኣዝዮም ከም ዝኸፍኡን እምበር ኣይዕረዩን እዮም። ብነድርን ብሕርቃንን ብቁጥዓን ብክትዕን ኣይኮኑን እዚኦም ሰባት እዚኣቶም ዝዕረዩ። ብፀጥታ፣ ብፅሞና፣ ብኣኽብሮት፣ ብፍቕሪ፣ ብምስማዕ እዮም ዝርድኡ። ስለዚ ክንሰምዖም ኣለና። እንደገና ምናልባት ምሳና ዘይረዳድእዎ ነጥቢ እንተሃልይዎም ቀጥታ ኣብ ክትዕ ክንኣቱ የብልናን። ንስማዓዮም፣ ነወዳኣዮም። ምናልባት ካብቲ ንሕና ዝሰማዕናዮም ክፅለዉ ይኽእሉ እዮም እሞ ንስኻ ኸ እንታይ ትብል ብዛዕባ እዛ ኣርእስቲ? ንስኺ ኸ እንታይ ርእይቶኺ? ኣብ ዝበሉና ግዜ ህድእ ኢልና መልሲ ክንህብ ንኽእል። መብዛሕትና ኣብዚ ግዜ እዚ ናይ ምርድዳእ መንፈስና ፀቢብ እናኾነ ይመፅእ ኣሎ። ኣብ ፖለቲካዊ ፅላት ይኹን ኣብ ሶሻል ላይፍ ይኹን ኣብ ብዙሕ ነገር ኣይምርድዳእ ምስ ሰብ ካብ ናትካ ፍልይ ዝበለ ኣተሓሳስባ ምስ ዘለዎ ዘለካ ዲስካስ ጌርካ ወይ ተረዳዲእካ ወይ ተዘራሪብካ መፍትሒ ንምርካብ ከቢድ እናኾነ ይመፅእ ኣሎ። ኩሉ ሰብ ከምዚ ሓውሲ ትዕቢት ኣለዎ። ኣነ እየ ፈላጥ፣ ናተይ ቅኑዕ፣ ናይ ካልኦት ኣገዳሲ ኣይኮነን ዓይነት ሜንታሊቲ ስለ ዘሎ ብዝተኻለና መጠን ነዚኦም ከምዚኦም ዓይነት ሰባት ካትያቶም ቀንዲ በዚ ነገር እዚ ዝተጠቅዑ እዮም። እዚኦም ኣሸገርቲ ሰባት መብዛሕትኡ ግዜ ኣብ ውሽጦም ኢንሴኪሪቲ ኣለዎም፣ ዘይምትእምማን ኣለዎም። ብነገራት ኣይተኣማመኑን እዮም። ነዚ ዘይምትእምማን ግን ክሽፍንዎ እዮም ዝፍትኑ፣ ብምንዳር፣ ብምክታዕ፣ ዓው ብምባል፣ ጫው ጫው ምባል፣ ብገለመለ ክሽፍንዎ ይፍትኑ። ስለዚ ክትርድኦም ክትክእል ኣለካ፣ ክንርድኣ ክንክእል ኣለና፣ ኪኖኦም ክንሓልፍ ኣለና። ስለዚ remember to slow down, be patient and watch your reactions። ስለዚ ኩሉ ግዜ ክትዛረብ ከለካ ነብስኻ ደጋጊምካ ክትነግራ ኣለካ፣ slow down፣ ህድእ በል ነብሲ፣ ደሓን ይዛረቡ ይወድኡ። Be patient፣ ትዕግስቲ ድማ ዋላ ዘሕርቐናን ከመልሰና ዝኽእል እንተሎ ትዕግስቲ። And then ነቶም ስምዒታትካ ልክዕ ማዕረ ንዖም ክሰምዖም ከለካ ስምዒታትካ ድማ ተዛረብ፣ ንገሮም፣ በሎም፣ ሕረቕ፣ መልስ እናበለካ ከሎ ኖ፣ ስምዒታትካ እውን ልክዕ ከምኦም ትቆፃፀሮምን ተህድኦምን ኣለኻ ማለት እዩ። ካብዚ እውን ክመሃሩ ይኽእሉ እዮም። ቁፅሪ 3፣ avoid judging፣ ኣይንፍረዶም፣ ፈረድቲ ሰባት ኣይንኹን። ምክንያቱ እቲ ትምህርቲ ናተይ ሕጂ ርግፀኛ እየ ብዙሓት ሰባት ካባና ንመፍረዲ ወይ ንካልኦት ነገር ንመምዘኒ ክንጥቀመሉ ኢና። Please, that is not my intention። ናተይ ዕላማ ትምህርቲ ከም ዝበልኩ ቅድም ኣቢለ ንመፍረድን ንመበድዕን ክኸውን የብሉን። ነፍስና ፈቲሽና ምስ ከባቢና ብሰላምን ብፍቕርን ብቅሳነትን ንክንነብር ጥራይ እዩ ዕላማ ናይ ትምህርተይ እምበር ብኡ ጌርና ሰባት ክንፀልእ፣ ካብ ሰባት ክንርሕቕ፣ ካብ ሰባት ክንሃድም፣ ንሰባት ክንክዕብ ኣይኮነን። ብዙሓት ሰባት ዝበዝሐ ህዝቢ ሓበሻ ፌክ እዩ፣ ዝበዝሐ ኤርትራዊ ወይ ሓበሻ ኣብ ደገ ዘሎ ከምዚ እዩ ከምዚ እዩ ትብሉ ኣለኹም። ኖ፣ ጌጋ። ምናልባት ነብስኹም ፈትሹ፣ ንስኹም ከይትኾኑ ከምኡ። ኣነ ከምኡ ኣየጋጥመንን እዩ ብዙሕ ግዜ። ብዙሓት ሰባት ይረክብ እየ፣ ፍፁም ኣብ ኣዕሩኽተይ ከምኡ የለውን፣ ዳርጋ ጠቕላላ የለውን ክብል እኽእል። ኩሎም ብቕኑዕ ልቢ እዮም ዝቐርቡ። እቶም እቶም ኣነ ብቐረባ ዝቐርቦም፣ ብርግጽ ግዜ ይወስድ እዩ ከምኡ ዓይነት ምቅርራብ ክህልወካ። ስለዚ ጥር ኢልና ኣብ መደምደምታ ኣይንብጻሕ። ፈረድቲ ድማ ኣይንኹን። ስለዚ if you judge them, you can't understand them። ንሓደ ሰብ እንተፈሪድካዮ፣ ጥር ኢልካ ኣብ ፍርዲ ተበጺሕካ፣ ክትርድኦ ንኽትፈልጦ እውን ዕድል የብልካን። ምፍራድ ኩሉ ግዜ እንታይ ይገብረና? ሓንጎልና ከም ዝዕመት ይገብሮ። ንሓደ ሰብ ቅልጥፍ ኢልና ክንፈርዶ እንተኽኢልና፣ ኣብ ውሽጦም ንዘሎ ኣምላኽ ዝፈጠረሎም ጸጋታት ንኸይንርእዮ፣ ንኸይነስተማቕሮ፣ ንኸይንጥቀመሉ ተዓጺና፣ ዓጺናዮ ኣለና ሓንጎልና ማለት። ስለዚ ናብ ድንቁርና ዝኸደ እዩ ንሰብ ምፍራድ። ኣብ ናይ ክርስትና ትምህርቲ እንተሪእና፣ ፍርዲ ብግዲ ወይ ብጥብቂ ዝተኸልከለ እዩ። የሱስ ከምኡ እዩ ዝበለ፣ ምፍራድ ኣይናትኩምን እያ። ማንም ሰብ ክፈርድ ኣይክእልን እዩ። ነብሱ ጥራይ ክዕረ ዝኽእል። ንካልእ ሰብ ክፈርድን ከስተኻኽልን እሱ ናይ ኣምላኽ ስራሕ ይኸውን ወይ ናይቲ ሰብ ስራሕ ይኸውን። ንሕና ናይ ነብስና ሓላፍነት እዩ ዘለና። እንተኽኢልና ግን ንሰባት ኣወንታዊ ጽልዋ ከነምጽእ ከኣ ክንፍትን ንኽእል ኢና። ነብስና እናሓገዝና ንሰባት እውን ምሃብ ክፋልና ስለ ዝኾነ። እዞም ሰባት እዚኣቶም ውሽጣዊ ዘይምትእምማን ስለ ዘለዎም፣ they often want respect። ሪስፔክት ይደልዩ እዮም። በየናይ ከም ዝረኽብዎ እዮም ዘይፈለጡ ዘለዉ። ስለዚ ሪስፔክት ሃቦም። ሪስፔክት ከም ዝደልዩ ዘለዉ ተፈሊጥካ፣ give them the respect። ንዓኻ ይጎድለልካን ሪስፔክት ስለ ዝሃብካ፣ ይውሰኸካ እምበር። ስለዚ give them the respect። Judging others make us blind to see the grace in them, instead hear the evil in us። ንሰብ ምፍራድ፣ ተቐዳዲምካ ውሳነ ምሃብን ምፍራድን ነቲ ኣብኦም ዝተዘርአ ጸጋ፣ ነቲ ኣብኦም ዘሎ ህያብ ናይ ኣምላኽ ንዕኡ ክዒብካ፣ ነታ ውሽጥኻ ዘሎ ጌጋ ኣተሓሳስባ፣ ድንቁርና ኣተሓሳስባ ብኡ ተገዚእካ ምኻድ ማለት እዩ ንሰብ ክትፈርዶ ከለኻ። ስለዚ ኩሉ ግዜ ልብና ክፍት ኣቢልና፣ ዋላ እቶም ሰባት ሕማቓት እናበሉ ዝነግሩናን ዝመስሉናን፣ ኪሪዮሲቲ፣ ክፉት ልቢ ጌርና ክንፈልጥ፣ ክንሰምዖም፣ ክንርድኦም ክንፍትን ኣለና። እቲ ጸጋታት ኣብኦም ዘሎ ከነለልዮ ንፈትን። ቁጽሪ 4 is very important። Keep a very direct eye contact with them። ምስቲ ሰብ ዝዛረበካ ዘሎ፣ ምናልባት ይሃስየካ ክህሉ ይኽእል እዩ እቲ ሰብ። ምናልባት እዚኦም ሰባት እዚኣቶም ዋላ እኳ ክንሕግዞም ተፈተና ቀለልቲ ኣይኮኑን፣ ሓደገኛታት ሰባት እዮም። ኣሸገርቲ ክብል ከለኹ ኖርማል ሰባት ኣይኮንኩን ዝብል ዘለኹ። ኣለዉ ኣሸገርቲ ሰባት፣ ንፈልጦም ኢና ካብ ህይወትና። ንማንም ሰብ ኣይኮነን ዝምልከት ትምህርቲ፣ ውሑዳት ሰባት ኣለዉ። ነዚኦም ሰባት እዚኣቶም ሕጂ ሓደ ሓደ ግዜ ብዙሕ ክሃስዩና ስለ ዝኽእሉ፣ ክዛረቡ ከለዉ ዋላ ንዓና ዝነቅፍ ክዛረቡ ከለዉ ዓይኒ ዓይኖም ክንጥምቶም ክንክእል ኣለና። For example፣ እዚኣ ፖይንት እዚኣ ኣበይ እያ ትሰርሕ? If someone is mean to you፣ ሓደ ሰብሲ ንዓኻ የዳኽመካ እንተሎ፣ ንዓኻ ይሃስየካ እንተሎ፣ ብዘረቡ ገይሩ ዋላ ዓምኻ ድዩ ኮይኑ ብዘይከውን ነገር ገይሩ ግን ነብስኻ ኣዝዩ ኣሸጋሪ ሰብ ግን ነብስኻ ዝጎድኣካ ኣብ ዘለወሉ ግዜ እንታይ ትገብሮም? If someone is mean to you, look them directly in the eyes to tell them they're not causing any damage on you, but on them። እንታይ ማለት እዩ? እዚ ሰብ እዚ ንዓኻ ክብድል ኢሉ ክዛረብን ክነግድርን ከሎ ዓይኒ ዓይኑ፣ ዓይኒ ዓይና ክጥምታ ኣለካ። ከምዚኣ ኢልካ እንታይ ማለት እዩ? እቲ ትዛረቦ ዘለኻ፣ እቲ ትዛረብዮ ዘለኺ ንዓይ ኣይኮነን ዝጎድእ ዘሎ፣ ንዓኺ እዩ። እቲ ዳይሬክት ዓይኒ ከምኡ ዓይነት መልእኽቲ እዩ ዘመሓላልፎ ዘሎ። ንዓይ ክጎድቕ ክበክን ዲኻ ትጽበየኒ ዘለኻ፣ ትጽበየኒ ዘለኻ? ኖ፣ ይሰርሕ የለን እቲ ናትኪ ምደራ። ብዛዕባ ነብስኺ ክትገልጽለይ ዘለኻ፣ ብዛዕባ ነብስኻ ኢኻ ትገልጸለይ ዘለኻ ኢልካ ኮንታክት ዓይኒ ንዓይኒ ጥምቶ ክትክእል ኣለካ። ከይተዛረብካ ኣዛርቦ፣ ይዛረብ። እንታይ የጋጥም ድሕሪኡ? When they realize you are not affected by their behavior, they will start to change። በቲ ንሳቶም ዝገብርዎ ዘለዉ ዘረባ ምንዳር ድዩ፣ ሓፍሓፍ ድዩ፣ ካልእ ሜላታት ንዓኻ ክድህል ዝፍትን፣ ዓይኖም ቀጥታ እናጠመትካዮም ምስ ከድካ፣ እቲ ናቶም ሜላ ይሰርሕ ከም ዘየለ ምስ ተረድኦም፣ ሜላ ክቕይሩ ክፍትኑ እዮም። ወይ ምሳኻ ኣብ ህድእ ዝበለ ዲስካሽን ክዛረቡ ክፍትኑ እዮም፣ ወይ ነዲሮም መዓጻ ዓጽዮም ክሃድሙ እዮም። ምኽንያቱ ዳይሬክት ዓይኒ ኮንታክት ንነዊሕ እንድሕር ሂብካዮም፣ ንነዊሕ ግዜ ሕማቕ ክገብር ዝኽእል ሰብ የለን። ስለዚ እዚኣ ሜላ እዚኣ ድማ ነቲኦም ካብ ናትና ሓገዝ ወፃኢ ናብ ሃስያ ዝኸደ መንገዲ ኣሸገርቲ ዝኾኑ ሰባት ክንህባ ዘለና፣ ክንጥቀመላ ዘለና ሜላ እያ እዚኣ ድማ። ቁፅሪ 5፣ don't demand compliance። እንታይ ማለት እዩ? Don't tell them to calm or lower their voice። እዚኣ ክንጥንቀቐላ ኣለና። እዚኦም ሰባት፣ እዚኦም ኣሸገርቲ ሰባት ቀስ በል፣ ድምፅኻ ኣጉድል ክትብሎም ከለኻ መሊሶም እዮም ዝትኮሱ፣ መሊሶም እዮም ዝረስኑ። ስለዚ እዚ ዓይነት ባህሪ ቀስ ንኽብሉ፣ ህድእ ንኽብሉ ገለመለ ኣይትፈትን። ይዛረቡ ጥራይ፣ ግደፎም። ንስኻ ናትካ ምዕዛብን ምስማዕን እምበር ናቶም ቢሄቪየር ተሓታቲ ክትከውን ኣይትኽእልን ኢኻ። ስለዚ ህድእ በል እንድሕር ኢልካዮ መሊሱ ስለ ዝሓርቕ እቲ ሰብ ስቕ ኢልካ ትሰምዖ ማለት እዩ። እንታይ ግን ትሓቶም? Ask them why they are upset። and listen to the answer. ስለምንታይ ትሓርቕ ኣለኻ? ስለምንታይ ትሓርቂ ኣለኺ? ስለምንታይ ትንድሪ ኣለኺ? ስለምንታይ ትረስኒ ኣለኺ? ኢልና ክንሓቶም ኣለና። ሓቲትና ኸዓ መልሲ ክንሰምዕ ክንፅበ ኣለና። ክንዛረብ ከለና ንሕና ህድእ ኢልና ክንዛረብ ኣለና። ዋላ ንሳቶም ረሲኖም እንተለዉ ንሕና ግን ህድእ ኢልና ክንዛረብ ከለና ንዕኦም ነብሎም ኣለና ማለት እዩ። ካልኣይ ድማ try not to be demanding። ጠለባት ክህልወካ የብሉን። ኣብ ከምዚኦም እዚኦም ሰባት እዚኣቶም ከምዚ ግበር፣ ከምዚ ኩን፣ ከምዚ ኩን፣ ኣብዚ ኣብዚ ኣይትበል። ትም ኢልካ ምስማዕን ምዕዛብን ዓይኒ ንዓይኒ ምጥማትን ክንሓምቕ የብልናን። ቁፅሪ 6 practice። ሕጂ ኣብዘን ሓሙሽተ ክንሕግዝ ኢና ንፍትን ዘለና። ገለ ገለ ሰባት ግን ብርግፅ ኩሉ ሰብ ኣይኮነን ክሕገዝ ዝኽእል። ስለዚ practice self respect። ቀዳማይ ናይ ነፍስና ክብረት ካብ ደገ፣ ካብ ካልእ፣ ካብኣ ካብኡ፣ ካብኣቶም ካብኣተን ከም ዘይኮነ ክርድኣናን ክንፈልጥን ክንኣምንን ኣለና። እንታይ ማለት እዩ? You do not need to be accepted or respected by others when you accept and respect yourself። እንታይ ማለት እዩ? ናይ ካልኦት ሰባት፣ እዞም ሰባት እዚኣቶም ክቕበሉኻ ወይ ክኣምኑኻ ወይ ከኽብሩኻ ፅቡቕ እንድዩ። ናትካ ግን ንስኻ ነብስኻ ተኽብራን ትቕበላን ትኾርዓላን እንድሕር ኮይንካ፣ ናታቶም ምቕባልን ዘይምቕባልን ክብረት ምሃብን ዘይምሃብን ንዓኻ ክፀልወካ ኣይክእልን እዩ። ንስኻ እምኒ ዓረ ኢኻ። ናትካ ፐርሶናሊቲ ብዘይ ናቶም ኣወንታዊ ይኹን ኣሉታዊ ግብረ መልሲ እኹል እዩ ንዓኻ። ናቶም ተወሳኺ ጥራይ እዩ። እንታይ ማለት እዩ? እንታይ ይብሉ ዓበይቲ ፈላጣት? Nobody can say anything about you. Whatever people say is about them። እዚኣ ናይ ብሓቂ ዓባይ ዘረባ እያ፣ ከነስተውዕለላ ኣለና። ማንም ሰብ፣ ዝኾነ ይኹን ሰብ ብዛዕባኻ ወይ ብዛዕባኺ ክዛረብ ወይ ዝኾነ ነገር ክብል ኣይክእልን እዩ። ስለምንታይ? ዝኾነ ሰብ ኣብ ድሕሬኻ ድዩ ኣብ ቅድሜኻ ብዛዕባኻ ዝዛረቦ ብዛዕባኦም እዮም ዝዛረቡ ዘለዉ። ንዓኻ ክዛረቡ ከለዉ እንታይነቶም እዮም ዝገልፁ ዘለዉ፣ እንታይነትካ ኣይኮኑን ዝገልፁ ዘለዉ። ሓደ ሰብ ክሓምየካ ከሎ፣ ከዋርደካ ከሎ፣ ኣብ ቅድሜኻ እውን ክምድር ከሎ፣ ንስኻ ስቕ ኢልካ ክትሰምዕ ከለኻ፣ ዋላ እንተዘይሰማዕካ፣ ብዙሕ ግዜ ብዛዕባኻ ዘይኮነስ ብዛዕባ ነፍሱ እዩ ዝዛረብ ዘሎ። እንታይ ዓይነት ሰብ ምዃኑ እዩ ዝገልፅ ዘሎ። ኣብ ቅድሚ ሰብ፣ ኣብ ቅድሚ እኩብ ጫው ጫው እናበለ ዝፀርፍ ተኾይኑ፣ ዝምድር እንድሕር ኮይኑ፣ እንታይ ዓይነት ሰብ ምዃኑ ደኣሉ ዝነግር ዘሎ እምበር፣ ንዓኻ ኣይኮነን ዘዋርድ ዘሎ፣ ነፍሱ እዩ ዘዋርድ ዘሎ፣ ንነብሳ እያ ተዋርድ ዘላ። ስለዚ ንሕና ካራክተር ክህልወና ኣሎ፣ ህድእ ዝበልና፣ ብናይ ደገ ዝመፅእ ንስበር ሰብ ክንከውን የብልናን። ኣብ ውሽጥና ተረርቲ ሰባት ክንከውን ኣለና። Very tough people ክንከውን ኣለና። ስለዚ ኣብ ውሽጥኻ ታፍ ወይ ተሪር እንድሕር ኮይንካ፣ ብደገ ዝመፅእ ሓይሊ ከነቓንቐካ፣ ክትንክፈካ ወይ ክሰብረካ ኣይክእልን እዩ። እዚኣ really really ክንጥቀመላ ኣለና። Number 7፣ ቁፅሪ 7፣ take care of them። ዓስ ብለኪ ኪር ብለኪ፣ ምንድሕር ኢልኪ ግን ንዝብኢ ህበኪ ይብሉ ዓድና። እንታይ ማለት እዩ? ንሰብ ክትዕርዮ ክትሕግዞ ፅቡቕ እዩ፣ ክትፍትን እውን ኣለካ። At some point ግን it might be a waste of time። ኣብቲ ናይ ክርስትና ተስፋ ይቕረታ ክንብል ኣለና ኩሉ ግዜ ንብል፣ ፅቡቕ እንድዩ። ግን in real life፣ ኣብ ህይወት ሓደ ሓደ ግዜ ንሰባት ከይትኽዕቦም፣ ክትፀልኦም፣ ክትፀርፎም፣ ከተዋርዶም ካልእ ነገር እዩ ኣይብል ኣለኹን ኣነ። ሓደ ሰብ ግን ክቕየር ዘይክእል ተኾይኑ ክትእለ ክትክእል ኣለካ ንስኻ። ምኽንያቱ ቀፃሊ ምኽንያት ናይ ዘይምሕጓስ፣ ምኽንያት ናይ ሕርቃን፣ ምኽንያት ናይ ክርክር፣ ምኽንያት ናይ ክትዕ፣ ምኽንያት ናይ ነፍስኻ ምክዓብ ዝኾነካ እንድሕር ኮይኑ፣ እቲ ሰብ ኣብ ህይወትካ ምህላዉ እውን ክሳዕ ክንድኡ ኣገዳሲ ኣይኮነን። ስለዚ እንድሕር ኣብ ሓዳር ኣለና፣ እሱ ካልእ ኣርእስቲ እዩ። ኣብ ሓዳር ድዩ ኣብ ቤተሰብ ድዩ ገለ፣ እዚ ካልእ ኣርእስቲ እዩ። ካልእ ዓይነት ሜላ እዩ ዘድልዮ። ግን እንታይ ንብል ኣለና? ብዝተኻእለ መጠን እቲ ትምህርቲ ንልብና ሰሚዕና ነፍስና ክንቅይር ተንፍትን እቲ ዝበለፀ ናይ ምቕያር ተኽእሎ እዩ። ስለዚ if they are not changing despite your best efforts, maybe it's time to stop trying። ዋላ እኳ ካብ መጠን ንላዕሊ ክትዕርዮምን ክትፀልዎምን ኩሉ ዝከኣለካ እንተፈተንካ፣ እሱ እውን እኹል እንተዘይኮይኑ፣ ንክዕረዩ ቅሩባት እንተዘይኮይኖም፣ ቅርብቲ እንተዘይኮይና፣ ስለዚ መመንገድና ክንሕዝ፣ ናትና መንገዲ ክንመርፅ ኣለና። ንዖም ኣይንፅረፎም፣ ኣይነዋርዶም፣ ኣይንከራኸሮም። እንተኽኢልና ብግልፂ ባህርያቶም ምስ ናትና ባህርያት ክኸይድ ስለ ዘይከኣለ ክንእለ ከም ዝመረፅና ኦፕን ኮይንና ብግልፂ ክንነግሮም ክንክእል ኣለና። ምናልባት እታ ናይ መወዳእታ ዘረባ እውን ክትቅይሮም ትኽእል ትኸውን። ስለዚ ብግልፂ ተዛሪብናዮም ክንእል ኣለና። ናርሲሲስት ፈተውቲ ነብሶም፣ ናቶም ጥራይ ዘገድሶም፣ abuse ናታቶም narcissist abuse is no joke and can seriously take its toll on your brain። እዚኦም ሰባት እዚኣቶም ዋላ እኳ ክሕገዙ ኣለዎም እንተበልና እቲ ቀፃሊ ንሳቶም ዝገብርዎ ሃስያ መላገፂ ኣይኮነን። ንሓደ ሰብሲ ናይ ኣእምሮ፣ ናይ ኮንፊደንስ፣ ናይ ኣተሓሳስብኡን ናይ ህይወቱን ዓብዪ ሃጓፍ ክፈጥረሉ ይኽእል እዩ ወይ ክፈጥረላ ይኽእል እዩ። ቀፃሊ ሰብ ዘነኣእሰካ፣ ዘዋድቐካ፣ ሕማቕካ ዝዛረብ፣ ዘቆናፅበካ ኣብ ንውሕ ዝበለ ግዜ ከም ትኣምነሉ እዩ ዝገብረካ እሞ ህይወትካ ኣዝዩ ኣሉታዊ ፅልዋ ክህልዎ ስለ ዝኽእል ካብዚኦም ሰባት እዚኣቶም ብዘይ ባእስን ብዘይ ቅርሕንትን ሰተት ኢልና ኣብ ሓጎስ ዝህቡና፣ ዘኽብሩና፣ ዘልዕሉና ንኺድ። ልዕሊ ኩሉ ግን ንነብስና ነኽብራ፣ ነልዕላ፣ ንፍተዋ፣ ነፍቅራ፣ ክነዕብያ ድማ ንጓየ። If it is in relationship፣ ኣብ ሓዳር ኣብ ፍቕሪ እንድሕሪ ኮይኑ ወይ ኣብ ናይ ስድራ ቤት ተኮይኑ ባዕልና ኢና ንውስን፣ ኣነ ኣይኮንኩን ዝውስኖ። እቲ ምኽሪ ይህበኩም ኣለኹ፣ ውሳነ ግን ናይ ነፍሲ ወከፍና ይኸውን ማለት እዩ። ቁፅሪ 8፣ ignore them። ሓደ ሓደ ግዜ ግድን ምሳና ኣብ ስራሕ ድዩ ኣብ ህይወት ድዩ ኣብ ዝተፈላለየ ቤተሰብ ተኮይኖም ስጋኻ ቀንጢጥካ ኣይትኣልዮን ኢኻ። ከምኡ እንድሕሪ ኮይኖም እንታይ ክንገብር ኣለና? Ignore them፣ ሸለል ክንብሎም ክንክእል ኣለና። If you have tried everything and they still treating you horribly, then it might be time to ignore them። ኩሉ ፈቲንካ ወላ ሓንቲ ለውጢ ዘይብሉ ኩሉ ግዜ ዘዋርዱኻን ዘነኣእሱኻን እንድሕሪ ኮይኖም ሸለል ትጋብዞም ማለት እዩ። ካልእ ምርጫታት ኩሉ ስለ ዘየለ ሸለል ኢልካዮም እቲ ዝብልዎ ከይተገደስካ ብምስማዕ ሸለል ኢልካ ዕሽሽ ኢልካ ትገድፎ ማለት እዩ። If you must interact with them, tell them that you don't tolerate their behavior። ናይ ግድን ምስኦም ክትራኸብ፣ ናይ ግድን ምስኦም ክትነብር፣ ናይ ግድን ምስኦም እንድሕሪ ኮይኑ እቲ ህይወት ግን ብግልፂ ኦፕንሊ ብክፉት ክትዛረቦም ኣለካ። እቲ ባህርያቶም ክትፃወሮ ከም ዘይትኽእልን ከም ዘይትደልን ካብቲ ኩሉ ዝብልዎ ዘለዉ ክቁጠቡ ከም ዘለዎም፣ እንታይ እንታይ ክገብሩ ከም ዘይብሎም ብዛዕባ ነብስኻ ብንፁር ክትነግሮም ኣለካ ወይ ክትሕብሮ ኣለካ፣ ክትሕብር ኣለካ። ምክንያቱ ዶባት ናትካ ንክሕሎ ምእንታን ብንፁር ክንዘራረብን ብግልፂ ክንረዳዳእን ክንክእል ኣለና። ስለዚ ናይ ሎሚ ትምህርቲ ብሓፂሩ መጀመርያ ነዞም ኣሸገርቲ ሰባት ናይ ምስማዕ ልብና ከፊትና ክንሰምዖም ክንርድኦም ንፈትን። ኩሉ ግዜ እዞም ሰባት እዚኣቶም ሰማዕቲ ስለ ዘይረኸቡ፣ ዘቕልበሎም ዝርድኦም ስለ ዘይረኸቡ እዮም ዘንፀርፅሩ ወይ ኣሸገርቲ ክኾኑ ክኢሎም። ካልኣይ ክሕርቑናን ክፈታትኑናን ከለዉ ህድእ ክንብል ኣለና። ምስኦም ምሕራቕ ንዕዖም ኖርማል፣ ንዓኻ ግን ሃሳዪ ስለ ዝኾነ። ቁፅሪ 3፣ ክንፈርዶም ኣይግባእን። ፍርዲ ንዝግብኦ ይኹን፣ ንሕና ግን ክንርድኦም። እንድሕሪ ንሰብ ክትፈርዶ ጀሚርካ ክትፈልጦ ክትርድኦ እውን ኣይትኽእልን ኢኻ። ስለዚ እዞም ሰባት እዚኣቶም መብዛሕትኡ ግዜ ፀገም ናቶም እንታይ ኣብ ውሽጦም፣ ዋላ እኳ ብደገ ካልእ እንተመሰሉ ኣብ ውሽጦም ግን ኢንሰኪሪቲ ወይ ዘይተኣማማንነት ኣለዎ። ንዕኡ ግን በዚ ባህርያቶም ገይሮም ክሽፍንዎ እዮም ዝፍትኑ። ስለዚ ሪስፔክት ክትህቦም ከለኻ ኣብ መወዳእታ ንዑ እዮም ዝደልዩ፣ ኣገባብ እዮም ዘይፈልጥሉ። ሪስፔክት ሃቦም። ካልኣይ ነቲ ዘለዎም ፀጋታት ንክንረክብ፣ ንክንፈልጦ፣ ንክንጥቀመሉ ብክፉት ልቢ ከይመዘና ከይፈረድና ክንቀርቦም ክንፈትን። እንደገና ኣዝዮም ሓደገኛታት ሰብ ንዓና ሃስያ ኣብ ዝህብሉ ግዜ ወይ ከዳኽሙና ወይ ኣብ ስራሕና ብዛዕባና ኣሉታዊ ዘረባ ኣብ ዝዛረብሉ፣ ናትና ክብሪ ከጉድልሉ ኣብ ዝፍትንዎ ግዜ ቀጥታ ዓይኖም ክንጥምቶም ክንክእል ኣለና። እቲ ዝብልዎ ዘለዉ ነገራት ንዓና ንዓይ ብምንም ተኣምር ከም ዘይበፅሓኒ፣ ንዕኦም ነብሶም ይኽሽሑ ከም ዘለዉ እምበር ንዓይሲ ዋላ ሓንቲ ፅልዋ ከም ዘይገብረለይ ኢና ንሕብሮም ዘለና ዓይንና ብምጥማት። ነዚ እንድሕሪ ፈሊጦም ድማ ኣገባቦም ክቕይሩ እዮም። ካልኣይ ነዚኦም ሰባት እዚኣቶም ዓውዓው ጫውጫው ኣብ ዝብልሉ ግዜ ቀስ በል፣ ድምፅኻ ኣጉድል፣ ድምፅኺ ኣጉድሊ ምባል ጥቕሚ የብሉን፣ ዋጋ የብሉን፣ ኣይሰምዑኻን እዮም። ስለዚ ስቕ ኢልካ ብዝተኻእለ መጠን እንታይ ክትሓቶም ትኽእል ወይ እንታይ ክትሓታ ትኽእል? ስለምንታይ ትሓርቕ ኣላ? ስለምንታይ ትሓርቕ ኣለኻ? እሞ ነቲ መልሲ ድማ ክንሰምዖ ንፈትን። ሻድሻይ ድማ ነፍስና ከነኽብራን ክንፈትዋን ልዕሊ ማንም ናይ ደገ ዘይኮነ ናይ ውሽጥና ተቐባልነት ክህልወና ኣሎ። ነፍስና ንሕና ንቕበላን ንፈትዋ እንተኮይና ናይ ካልኦት ሰባት ተቐባልነትን ክብረትን ካልኣይ ደረጃ እዩ ዘለዎ። ስለዚ እቲ ሰባት ብዛዕባና ዝዛረብዎ ዝብልዎ ኩሉ ብዛዕባ ነብሶም እዮም ዝገልፁ ዘለዉ፣ ንዓና ኣይኮኑን። ምናልባት ንሕጂ 2 ነጥቢ 3 ነጥቢ ክረኽቡ ይኽእሉ እዮም። ኣብ ማራቶን ግን ቀዳሞት 3 ኪሎ ሜትር ስለ ዝቐልጠፍካ ኣይኮነን። ናይ መወዳእታ ክሳብ መወዳእታ ሓቅኻ ኣብ መወዳእታ እያ ትወፅእ። ስለዚ ንሶም እዮም ዝጉድኡ፣ ንስኻ ኣይኮንካን። Take care of them። እዚኦም ሰባት እዚኣቶም እንድሕሪ ቀፃሊ ዘይዕረ ባህርያት ኩሉ ፈቲንካ ዘይዕረዩ እንተኮይኖም ብሰላም ካብኦም ክትገላገል ኣለካ። ምክንያቱ ሃስያ ናቶም ነተሓሳስባኻ ኣብ ነብስኻ ዘለካ ክብረትን ሓልዮትን ከጉድል ስለ ዝኽእል። ኣብ መወዳእታ ድማ እንድሕሪ ግድን ምስኦም ክትነብር ኮይንካ ኸዓ ሸለል ኢልካ ክትሪኦምን እንድሕሪ ግድን እንተኮይኑ ኸዓ ብግልፂ ክትነግሮምን ባህርያቶም ድማ ቅቡል ከም ዘይኮነ ክትሕብሮም ፈትን ወይ ፈትኒ። እምበኣር ናይ ሎሚ ትምህርትና ኣብ መወዳእታ ክፋላ በፂሓ ኣላ። ከም ወትሩ እቲ ትምህርቲ ንነፍስና እዩ ክደግማ እዚኣ። ብፍላይ እዚ ትምህርቲ እዚ ነፍስና ንክንፍትሽ፣ ኣተሓሳስባና ከነዕቢ፣ ርድኢትና ክንዕይል፣ ብዛዕባ ነፍስና ዘለና ባህርያትና ንክንፈልጥ እምበር ንካልኦት መምዘንን መፍረድን ክኸውን ኣይግባእን። ከምኡ እውን ኣይኮነን እቲ ዕላምኡ። ኣነ ዝምህር ዘለኹ ነፍስና ክንዕቢ፣ ኣተሓሳስባና ክንዕይል እዩ። ስለዚ ከም ወትሩ ድማ ኣብ ነፍስና ዘተኮረ፣ ንካልኦት ከም ሓገዝ ዳ ክንጥቀመሉ እምበር ከም መፍረዲ ክንጥቀመሉ ኣይደልን እየ ኣነ። ኣነ እውን ኣይጥቀመሉን እየ ከምኡ። ድሕሪ ምባል ሽመይ እቶም ንመጀመርያ ትርእዩኒ ዘለኹም ሽመይ ጆርጆ ይበሃል። ኣብ ጂ ድራር ኣብ ዩቱብ ብዙሕ መሃሪ ትምህርቲ ኣለኒ። ከምኡ እውን ኣብ ፌስቡክ እውን ቅዳሕ ናቱ የውርደ እየ። ከምኡ እውን ኣብ ፌስቡክ ዝኾነ ሕቶ ወይ ርእይቶ እንተለኩም ኣብ ፌስቡክ ኣብ መሰጅ ክትፅሕፉለይ ትኽእሉ ፕራይቨት ተደሊኹም። ኣብ ኢሜይል ከዓ ኣብ drar.george@gmail.com ከዓ ክሰዱለይ ትኽእሉ። እቶም ከም ወትሩ ኣብዚ ቻነለይ ኣብቲ ዘውርዶ ቪድዮ ፊድባክ ኮሜንት እናገበርኩም ላይክ ሼር እናገበርኩም ተተባብዑኒ ክብረት ይሃበለይ። ብጣዕሚ እየ ዘድንቐኩም። ርእይቶኹም ምሃብኩም ልዕሊ ማንም እየ ዝርእዮ። ምክንያቱ እቲ ሓበሬታ እቲ መበገሲ እዛ ቪድዮ ናይ ሎሚ ሕጂ ካብቲ ናትኩም ኮሜንት ዝመፀት እያ። ስለዚ ኩሉ ግዜ እቲ ኮሜንት ናትኩም ዓብዪ ሓጋዝን ድርኺትን ኣርእስቲ ንምርካብ ስለ ዝኾነ ዝያዳ ነቲ ንሕና ንደልዮ ክንዓብየሉ ንደሊ ኣርእስቲ ስለ ትህቡኒ ኣብኡ ኣተኪረ ክሰርሕ ከለኹ ድማ ዝለዓለ ውፅኢት ይመፅእ ኢለ እየ ዝኣምን። ስለዚ ናይ ሎሚ ቪድዮ ኣብዚ ተወዲኣ ኣላ። ኣብ ካልእ ኣብ ሓፂር ግዜ ክሳብ ንራኸብ ደሓን ኩኑ። ቻው።